ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 21 ሰነ ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ፕረዚደንት ኢሳያስ ናብ ፕረዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎዛ ናይ ዮሃና መልእኽቲ ሰዲዱ። ኣብ ዞባ ጋሽ ባርካ 20 ሰነ ብዝተፈላለየ መደባት ብልዑል ፍናን ተዘኪራ ውዒላ። ኣብ ዝተፈላለያ ሃገራት ዝነብሩ ዜጋታት ሰማእታቶም ብልዑል ሓበን ዘኪሮም። ኣብ ዜናታት ወጻኢ፣ ሃገራት ምዕራብ ንጸጥታ ዞባ ምዕራብ ኣፍሪቃ ዝምልከት ዘጋውሕኦ ዘለዋ ዝንቡዕ ሓበሬታ ከቋርጽኦ ቡርኪና ፋሶ ጸዊዓ። ቻይና በይናዊ ዘይሕጋዊ እገዳታት ብትሪ ከም ትቃወሞ ደጊማ ኣነጺራ። ብሪጣንያ ወታደራዊ ወጻኢታታ ናብ 2.5 ሚእታዊት ካብ ጃምላ ሃገራዊ እቶታ ክብ ከተብሎ ወሲና። ዝርዝር ዜና። ፕረዚደንት ኢሳያስ ኣፈወርቂ ፕረዚደንት ሲሪል ራማፎዛ ንሪፓብሊክ ደቡብ ኣፍሪቃ ንኻልኣይ እብረ ክመርሕ ብምምራጹ ብስም መንግስትን ህዝብን ኤርትራ ከምኡውን ብስሙ ናይ ዮሃና መልእኽቲ ሰዲዱ። ፕረዚደንት ኢሳያስ ኣብ መልእኽቱ ዳግመ ምምራጽ ፕረዚደንት ሲሪል ራማፎዛ ንቁጠባውን ቴክኖሎጂካውን ምዕባለ ሪፓብሊክ ደቡብ ኣፍሪቃ ከምኡውን ንምዕማቑን ምድልዳልን ክልተኣዊ ዝምድናን ምትሕግጋዝን ኤርትራን ደቡብ ኣፍሪቃን ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ኣብ መወዳእታ ፕረዚደንት ኢሳያስ ንፕረዚደንት ሲሪል ራማፎዛ ምሉእ ጥዕናን ናይ ስራሕ ኣሳልጦን ንህዝቢ ሪፓብሊክ ደቡብ ኣፍሪቃ ድማ ሰላምን ብልጽግናን ተመንዩ። ወዲ 71 ዓመት ፕረዚደንት ሲሪል ራማፎዛ ንኻልኣይ ናይ 5 ዓመት እብረ ንሪፓብሊክ ደቡብ ኣፍሪቃ ክመርሕ ብ19 ሰነ እዩ ቃለ ማሕላ ፈጺሙ። ኣብ ዞባ ጋሽ ባርካ 20 ሰነ ብደረጃ ዞባ፣ ንኡስ ዞባታትን ምምሕዳራት ከባብን ዝተፈላለዩ መደባት ብልዑል ፍናን ተዘኪራ ውዒላ። ወኪል ኤሪና ቅዳወ ተወልደን ዘዳለዎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ 20 ሰነ መዓልቲ ሰማእታት ብ16 ንኡስ ዞባታት ብማእቶታዊ ንጥፈታት፣ ምሕጋዝ ስድራ ስዋኣትን ስነ ጥበባዊ መሰናድኦታትን ብልዑል ሓበን ከም እተዘከረት ወኪላት ኤሪና ሓቢሮም። በዚ መሰረት ብምውሃድ ክፍሊ ባህልን ስፖርትን ጨንፈር ሃማመተን ዝተዳለወ ንዋጋ ናጽነትን ልኡላውነትን ከምኡውን ንጅግንነት ሰማእታት ዝገልጽ ጥበባዊ መሰናድኦታት ብ18 ሰነ ኣብ ቀጽሪ ምምሕዳር ዞባ ክቐርብ ከሎ፣ ህዝቢ፣ ሰራዊትን ሰራሕተኛታት መንግስትን ዝተሳተፍዎ ማእቶታዊ ንጥፈታት ድማ ተኻይዱ። ብ19 ሰነ ኸኣ ኣብ ባረንቱ ብኣሽሓት ዝቑጸር ህዝብን ሰራዊትን ዝተሳተፎ ብኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይን ኣዛዚ እዚ ምዕራብ ብርጋዴር ጀነራል እዮብ ፍስሃየን ዝተመርሐ ሰልፊ ሽምዓን ናይ ዝኽሪ መደብን ተኻይዱ። እቲ መደብ ጉጅለ ባህሊ ክፍለ ሰራዊት 35 ብዘቕረበቶ ናይ ዝኽሪ መደብ ዝተሰነየ ነይሩ። ጸሓፊ ህግደፍ ኣብ ንኡስ ዞባ ባረንቱ ኣቶ ዳንኤል ኣብርሃ ኣብ ዘስምዖ ቃል፣ 20 ሰነ ሕድሪ ሰማእታትና ኣብ ምፍጻም ንዝተጓዓዝናዮ ብምግምጋም፣ ቃልና ንውፉይ ስራሕ እንሕድሰላ ዕለት ምዃና ብምጥቃስ፣ ስድራ ስውኣት ንምሕጋዝ ዝውሰዱ ዘለዉ ተበግሶታት ብዝለዓለ ክድፍኣሎም ኣተሓሳሲቡ። ብ20 ሰነ ኣብ ዝተገብረ ወግዓዊ ናይ ዝኽሪ መደብ ድማ፣ ኣመሓዳሪ ዞባ ኣምባሳደር ማሕሙድ ዓሊ ሕሩይ፣ ኣዛዚ እዚ ምዕራብ ብርጋዴር ጀነራል እዮብ ፍስሃየን ጸሓፊ ህግደፍ ኣብቲ ዞባ ኣምባሳደር ማሕሙድ ዓሊ ጃብራን ዝርከብዎም ሓለፍቲ፣ ኣብ መቓብር ሓርበኛታት ባረንቱ ኣኽሊል ዕምባባ ኣንቢሮም። ኣመሓዳሪ ንኡስ ዞባ ባረንቱ ኣቶ ተስፋኣለም ባህታ ኣብ ዘመሓላለፎ መልእኽቲ፣ 20 ሰነ ክብርታት ሰማእታትና ተላቢስና ኣብ መብጽዓና ክንጸንዕ እተዘኻኽር፣ ዓጸፋ ንምስራሕ ድማ ቃል እንኣትወላ ረዛን ዕለት ከም ዝኾነት ገሊጹ። ብተመሳሳሊ፣ መዓልቲ ሰማእታት ኤርትራ ኣብ ደቡባዊ ቀይሕ ባሕሪ ብዝተፈላለየ መሰናዶታት ተዘኪራ ውዒላ። ወኪል ኤሪና ኣሕመዳን መሓመድን ዝለኣኾ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። 20 ሰነ መዓልቲ ሰማእታት ኤርትራ ኣብ ዞባ ደቡባዊ ቀይሕ ባሕሪ ብዝተፈላለየ መሰናድኦታት ብልዑል ፍናን ተዘኪራ። ብ19 ሰነ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቕ ብርጋዴር ጀነራል ኣብርሃም ዓንዶምን ዝመርሖን ብርክት ዝበለ ህዝብን ሰራዊትን ዝተሳተፎን ሰልፊ ሽምዓ ክካየድ እንከሎ፣ ንትርጉምን ርዝነትን መስዋእቲ ዝገልጽ ስነ ጥበባዊ መሰናድኦታት ብጉጅለ ባህሊ ንስሪ ናይ እዚ ምብራቕ ቀሪቡ። ብ20 ሰነ ድማ ካብ ዓሰብ ንሸነኽ ሰሜን ኣስታት 15 ኪሎ ሜትር ርሒቑ ናብ ዝርከብ መካነ መቓብር ሓርበኛታት ብዝተኻየደ ናይ እግሪ ጉዕዞ ዝፈለመ ወግዓዊ ጽምብል ንመዓልቲ ሰማእታት ብዘንጸባርቕ ስነ ጥበባዊ ትሕዝቶታት ማዕሪጉ ነይሩ። ኣብቲ ኣጋጣሚ ኣምባሳደር መሓመድ ስዒድ ማንታይ ብስም ህዝብን ምምሕዳርን ዞባ፣ ኣዛዚ እዚ ምብራቕ ብርጋዴር ጀነራል ኣብርሃም ዓንዶም ድማ ብስም ኣሃዱታት ሓይልታት ምክልኻል ናይቲ እዚ ኣብ መቓብር ሓርበኛታት ኣኽሊል ዕምባባ ኣንቢሮም። ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ 20 ሰነ ንስለ ዝኽሪ ጥራይ እትዝከር ተራ ዕለት ስለ ዘይኮነት፣ ሕድሪ ሰማእታት ንምትግባር ብዘሰላሰልናዮ መደባት እንግምግመላን ንዝቕጽል ጉዕዞ ዝያዳ ሓይልን ዓቕምን እንድልበላን ከም ዝኾነ ብምጥቃስ፣ ናይ ሎሚ ዓመት ዝኽሪ ነቲ ብዙሕ መልክዓት ዝነበሮ ሽርሕታትን ተጻብኦታትን መኪትና መነባብሮ ህዝብና ንምምሕያሽ ኣብ ዝተበገስናሉ ምዃኑ ንዕማምና ዝያዳ ድርዒ እዩ ክብል ገሊጹ። እዚ ከምዚ ኢሉ እንከሎ፣ 20 ሰነ ኣብ ንኡስ ዞባታት፣ ምምሕዳራት ከባብን ዓድታትን ዞባ ደቡባዊ ቀይሕ ባሕሪ ብዝተፈላለየ መደባት ከም እተዘከረት ወኪላት ኤሪና ሓቢሮም። እዚ ከምዚ ኢሉ እንከሎ፣ 20 ሰነ መዓልቲ ሰማእታት ኤርትራ፣ ሃገር ኣብ ረዚን ዝኽሪ ሓበን ብዝብል ቴማ ኣብ ዝተፈላለያ ሃገራት ብልዑል ማዕርግ ተዘኪራ። ኣብ ከተማታት ሪያድ፣ ጀዳን ኣነማስን ስዑድያ፣ ኣደውሓ ቀጠር፣ ቱርኪ ኣቢጃን ኣይቨሪ ኮስት፣ ካይሮ ግብጺ፣ ላስ ቬጋስ ሕቡራት መንግስታት ኣሜሪካ፣ ከምኡውን ኣቡዳቢ ሕቡራት ኢማራት ዓረብ ዝነብሩ ዜጋታት ሽምዓን ብምውላዕን ስነ ጥበባዊ ትሕዝቶ ብምስንዳእን ሰማእታቶም ኣብ ዝዘከሩሉ ብውፉይ ስራሕ ሕድሮም ንምትግባር ቃሎም ኣሐዲሶም። ኣብቲ በብወገኑ ዝተኻየደ ናይ ዝኽሪ መደባት፣ ማሕበረኮም ኣቡዳቢ 8817 ደርሃም፣ ኣባላት ማሕበረኮም ጅዳ ድማ ሓላፍነት ምንባይ 115 ስድራ ስውኣት ክወስዱ እንከለዉ፣ 2700 ሪያል ወፍዮም። ብተመሳሳሊ፣ ኣብ ኣነማስ ስዑድያ ዝነብሩ ዜጋታት ሓላፍነት ምጥዋር ሓሙሽተ ስድራ ስውኣት ክወስዱ እንከለዉ፣ ኣባላት ማሕበረኮም ሪያድን ከባቢኣን 13,652 ሪያል ንመሰሰኒ ማዕከን ሕድሪ ሰማእታት ኣወፍዮምን 50 ስድራ ቤታት ክጥውሩ ቃል ኣትዮምን። ብዘይካዚ፣ ማሕበረኮም ቀጠር ኣብ ዝወደቦ ናይ ዝኽሪ መደብ 11,400 ሪያልን 300 ዶላርን፣ ኣባላት ማሕበረኮም ኣብ ግብጺ 28,350 ፓውንድ ግብጽን 1360 ዶላርን፣ ነበርቲ ላስ ቬጋስ ሕቡራት መንግስታት ኣሜሪካ ድማ 36,000 ዶላር ከወፍዩ እንከለዉ፣ ሓላፍነት ምጥዋር 80 ስድራ ስውኣት ወሲዶም። ኣብ ከተማ ተሰነይ ዝርከቡ ሰራሕተኛታት ዝተፈላለያ ትካላት መንግስቲ ካብ ወርሓዊ ደሞዞም ኣዋፂኦም ንፅጉማት ስድራ ስውኣት ከም ዝሓገዙ ወኪል ኤሪና ሓቢሩ። ኣብቲ ስነ ስርዓት ዝተረኸበ ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ የሱስ፣ ዓሚ ብሰራሕተኛታት መንግስቲ ብዝተዋፅአ 180,000 ናቕፋ 36 ስድራ ስውኣት ከም ተጠያሳ ብምጥቃስ፣ ሎሚ ዓመት ዘዋፅኦ 60,000 ናቕፋ ድማ ን40 ስድራ ስውኣት ከም ተመቓርሐ ኣፍሊጡ። ኣባል ቤት ጽሕፈት ዕዮ ማሕበራዊ ድሕነትን መንእሰይ ዑመር ዑስማን ብወገኑ፣ ህዝብን ሰራሕተኛታት መንግስትን ስድራ ስውኣት ንምሕጋዝ ንዝወስድዎ ተበግሶ ብምስጋን፣ እቲ ዝግበር ደገፍ ኣብ መነባብሮ ስድራ ስውኣት እወታዊ ኣስተዋጽኦ ከም ዘለዎ ኣረዲኡ። ብተመሳሳሊ፣ ተማሃሮ ማእከላት ደረጃ ቤት ትምህርቲ ሳግም ኣብ ውሽጢ ክልተ ዓመት ዘዋጽኦ 25,560 ናቕፋ ን12 ደቂ ስውኣት ተኸፋፊሉ። ካብ ኣዋሃድቲ መምህር ዘርኡ ረዳእ ንኤሪና ኣብ ዝሃቦ ሓበሬታ፣ ዕላማ ናይዚ ኣብ 2021 ንተማሃሮ ዝተበገሰ መደብ፣ ደቂ ስውኣት ኣብ ትምህርቲ ዝገብርዎ ወጻኢታት ምሽፋንን ምትብባዕን ከም ዝኾነ ገሊጹ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ወይዘሮ ደሃብ ዩሱፍ ብወገና፣ ንስድራ ስውኣት ምሕጋዝ ኣብቲ ንኡስ ዞባ ከም ባህሊ ተኣታትዩ ካብ ዝስራሓሉ ነዊሕ ከም ዝገበረ ብምሕባር፣ ተማሃሮ ብግደኦም ኣብ መንጎኦም ንዝርከቡ ንምሕጋዝ ንዝወስድዎ ተበግሶ ሞጒሳ። ኣብ ንኡስ ዞባ ጊንዳዕ ብምኽንያት 20 ሰነ ንስድራ ስውኣት ገንዘባዊ ሓገዝ ተገይሩ። ሓላፊ ቤት ጽሕፈት ዕዮ ማሕበራዊ ድሕነትን ኣብቲ ንኡስ ዞባ ኣቶ ኢብራሂም ዑመር ንኤሪና ኣብ ዝሃቦ ሓበሬታ፣ ውዳበ ሲቪል ሰራሕተኛታትን ኣባላት ግንባርን ከምኡውን ዞባን ሓይሊ ኣየር ባጽዕን ን42 ስድራ ስውኣት ነፍሲ ወከፈን 6,000 ናቕፋ ብድምር 252,000 ናቕፋ ከም ዘመቓርሑ ገሊጹ። ከም ኣካል ናይዚ ነበርቲ ምምሕዳር ከባቢ ደንጎሎ ላዕላይን ታሕታይን ን25 ጽጉማት ስድራ ስውኣት 7 ኩንታል እኽሊ ደገፍ ሂቦም። ብኻልእ ወገን፣ ምኽንያት ዝኽሪ 20 ሰነ ቤት ጽሕፈት ሃማመተኤ ንኡስ ዞባ መካነ መቓብር ግንባር ጊንዳዕ ኣብ ዝተወደበ መደብ፣ ንጅግንነትን ተጻዋርነትን ተጋዳላይ ዝገልጽ መብርሂ ብሰብ ውዕሎ ተዋሂቡን ስነ ጥበባዊ መሰናዶታት ቀሪቡን። ብዘይካዚ፣ ወለንታዊ ልግሲ ደም ንምስሳን ጎስጓሳት ክካየድ እንከሎ፣ ህዝብን ሰራሕተኛታትን ኣብ መካነ መቓብር ሓርበኛታት ኣግራብ ከም ዝኸስከሱ ወኪል ኤሪና ሓቢሩ። ኣብ ዞባ ማእከል ምኽንያት ዝኽሪ 20 ሰነ ንስድራ ስውኣት ገንዘባዊ ሓገዝ ተገይሩ። በዚ መሰረት ሲቪል ሰራሕተኛታት ጨንፈር ህዝባዊ ግንባር ንዲሞክራስን ፍትሕን ንኡስ ዞባ ሰረጀቓ፣ ከምኡውን ነበርቲ ንኡስ ዞባታት ጎዳይፍን ኣኽርያን ን101 ስድራ ስውኣት 89,000 ናቕፋ ኣበርኪቶም። እቲ ገንዘብ 21,000 ናቕፋ ብኣባላት ሲቪል ሰራሕተኛታት ህግደፍ ንኡስ ዞባ ሰረጀቓ፣ 20,000 ናቕፋ ብነበርቲ ንኡስ ዞባ ኣኽርያ፣ 48,000 ናቕፋ ድማ ብነበርቲ ንኡስ ዞባ ጎዳይፍ ዝተዋጽአ እዩ። ብዘይካዚ ኣብ ንኡስ ዞባ ፓራዲዞ ሎሚ ዓመት ናብ ቤት ትምህርቲ ዋርሳይ ይከኣሎ ሳዋ ንዝወርዱ 14 ደቂ ስውኣት ተምሃሮ 11 ክፍሊ ነፍሲ ወከፎም 2,000 ናቕፋ ሓገዝ ተበርኪቱ። ብኻልእ ወገን ኣብ ዓድታት እምበይቶ፣ ኮዳዱን ጸሎትን ንኡስ ዞባ ጋላ ነፍሒ ምኽንያት መበል መዓልቲ ሰማእታት ብ20 ሰነ ማእቶታዊ ንጥፈታት ተሰላሲሎም። እቲ ዝተዓመ ስራሕ ንፈልሲ ዝኸውን ጎዳጉዲ ምኹዓትን ምጽራግ ናይ ሓመድ ጽርግያን ዘጠቓለለ እዩ። ደበስ ሰማእታትና ዓጸፋ ስራሕ እዩ ዝበሉ ተሳተፍቲ፣ እዛ ረዛን ዕለት ንሰማእታት ብዘቐስንን ንትግባረ ሕድሮም ብዘንጸባርቕ መደባት ትዝከር ምርኣይ ዘሐብን ከም ዝኾነ ገሊጾም። ዜና መስዋእቲ። ኣብ ምምሕዳር ከተማ ባጽዕ ሓላፊ ኣሃዱ ሕግን ስርዓትን ኮይኑ ከገልግል ዝጸንሐ ገዲም ተጋዳላይ የማነ ፍስሓጽዮን ወልደስላሴ ብዝሓደሮ ሕማም ብ19 ሰነ መበል 70 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1977 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ የማነ ክሳብ ዕለተ ናጽነት ኣብ ተዋጋኢ ሰራዊት ካብ ተራ ክሳብ መራሕ ሓይሊ፣ ድሕሪ ናጽነት ድማ ምምሕዳራት ከተማታት ዓሰብን ባጽዕን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ የማነ ፍስሓጽዮን በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 21 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ምምሕዳር ዞባ ሰሜናዊ ቀይሕ ባሕርን መስዋእቲ ገዲም ኣባሉ የማነ ፍስሓጽዮን ወልደስላሴ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሃገራት ምዕራብ ጸጥታ ዞባ ምዕራብ ኣፍሪቃ እናኸረረ ይኸይድ ከም ዘሎ ዘጋውሕኦ ዘለዋ ዝንቡዕ ሓበሬታ ከቋርጽኦ መንግስቲ ቡርኪና ፋሶ ጸዊዑ። ኣብ ዝሓለፈ ሳልስቲ ብወታደራዊ መደበር ሃገሩ ሽበራዊ መጥቃዕቲ ከም ተፈጸመን ሰብኣዊ ክሳራ ከም ዝወረደን ዝጠቐሰ መንግስቲ ቡርኪና ፋሶ፣ ሃገራት ምዕራብ ንክሳራታት ናይቲ ፍጻመ ልዕሊ ዝግብኦ የጋንንኦ ከም ዘለዋ ወቒሱ። ዕላማ እቲ ዜናዊ ዘመተ ኣብ ዞባ ምዕራብ ኣፍሪቃ ረብሓታተን ስለ ዝጎደለ ምዃኑ ዝጠቐሰ ፕረዚደንት ቡርኪና ፋሶ ኢብራሂም ትራኦረ፣ እቲ ጸጥታዊ ተርእዮ ብዞባዊ ጥምረት ክምከት ከም ዝኽእል ኣነጺሩ። ማሊ፣ ቡርኪና ፋሶን ኒጀርን ሽበራ ንምቅላስ ኣቐዲመን ሓባራዊ ወታደራዊ ሓይሊ ከም ዘቖማ ጸብጻባት የረድኡ። ሰለስቲኤን ሃገራት ግዳማዊ ወታደራዊ ምትእትታው ብምቅዋም ኣብ መሬተን ተዋፊሩ ንጸንሐ ሰራዊት ፈረንሳ ኣቐዲመን ከም ዘውጽኦ ይፍለጥ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ቅልውላው ሳዕቤን ናይቲ ኣብቲ ዞባ ክካየድ ዝጸንሐ ግዳማዊ ወታደራዊ ምትእትታው ምዃኑ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ህዝባዊት ሪፓብሊክ ቻይና በይናዊ ዘይሕጋዊ እገዳታት ብትሪ ከም ትቃወሞ ሎሚ 21 ሰነ ደጊማ ነጺራ። እዚ ዝተሓበረ ጃፓን ኣብ ልዕሊ ዝተወሰኑ ትካላትን ውልቀ ሰባትን ቻይና ሓድሽ እገዳ ከም ዘጽደቐት ድሕሪ ምቅልሑ እዩ። ጃፓን እቶም ዝተኣገዱ ወገናት ንሩስያ ኣብ ኲናት ዩክሬን ደገፍ ክገብሩ ከም ዝጸንሑ እያ ከሲሳቶም ዘላ። ነቲ ክሲ ኣሉታዊ ምላሽ ዝሃበትሉ ቻይና ንኣህጉራዊ ሕጊ ዝጥሕስ ምዃኑ ብምሕባር መልሰ ግብሪ ከም እትህበሉ ኣነጺራ ኣላ። በዚ ድማ ኣብ መንጎ ህዝባዊት ሪፓብሊክ ቻይናን ጃፓንን ዘሎ ንግዳዊ ዝምድና ብኣሉታ ክጽሎ ከም ዝኽእል ብኣግኡ ይእመት ኣሎ። ጃፓን ምስ ኲናት ዩክሬን ዝተኣሳሰር ኣብ ልዕሊ ህዝባዊት ሪፓብሊክ ቻይና እገዳ ክትውስን እዚ ናይ ፈለማ ምዃኑ ጸብጻባት የረድኡ። እታ ሃገር ብተመሳሳሊ ክሲ ብልዕሊ ኩባንያታት ህንዲ፣ ካዛኺስታንን ኡዝበኪስታንን እውን እገዳ ወሲና ኣላ። ነዚ ሰዓት ዜናታት ቅድሚ ምፍጻምና ኣርእስታት ዜና ክንደግመልኩም። ፕረዚደንት ኢሳያስ ናብ ፕረዚደንት ሪፓብሊክ ደቡብ ኣፍሪካ ሲሪል ራማፎዛ ናይ ዮሃና መልእኽቲ ሰዲዱ። ኣብ ዞባ ጋሽ ባርካ 20 ሰነ ብዝተፈላለየ መደባት ብልዑል ፍናን ተዘኪራ ውዒላ። ኣብ ዝተፈላለያ ሃገራት ዝነብሩ ዜጋታት ሰማእታቶም ብልዑል ሓበን ዘኪሮም። ኣብ ዜናታት ወጻኢ፣ ሃገራት ምዕራብ ንጸጥታ ዞባ ምዕራብ ኣፍሪቃ ዝምልከት ዘጋውሕኦ ዘለዋ ዝንቡዕ ሓበሬታ ከቋርጽኦ ቡርኪና ፋሶ ጸዊዓ። ቻይና በይናዊ ዘይሕጋዊ እገዳታት ብትሪ ከም ትቃወሞ ደጊማ ኣነጺራ። ብሪጣንያ ወተሃደራዊ ወጻኢታታ ናብ 2.5% ካብ ጃምላ ሃገራዊ እቶታ ከተብሎ ወሲና። ባርከ ዝኸበርኩም ተዓዘብትን፣ ሎሚ ዓርቢ 21 ሰነ ሰዓት 9 ምሸት ዝተዳለወ ዜና መሰናዶ ኣብ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ ምሸት።